እንታይ ገጢምዎም እቲ ፈተናኸ ከመይሎም ሓሊፎሞ እግዚአብሔር አምላኽ ከመገይሩ አድሒንዎም ኣብ ድንግል ማርያም ብጣዕሚ ዝኣምን ማለት እዩ ኩሉ ግዜ እውን ውዕለይን ሓዳረይን ንዓ የዝህባ ነይረ ማለት እዩ ካብ ኣኽሱም ማለት እዩ ዝገርም ነገር ዓቐበት ዝወፃኸው ዓቐበት የለን ዝተጓዓዝኩዎ መንገዲ የለን ካብ ኣኽሱም ብቻ ማይ ጸሎታ ድልባ ምጽእ ኣብ ገዛ የሰተ ነይረ ሰላም ሰላም ኣብ ኩሉ ኹርዓት ዓለማት ትርከቡ ኦርቶዶክሳውያን ኣሕዋትን ኣሓትን እዚ መደብ ኣብ ሰሙን ሓደ ግዜ ናባኻትኩም ዘብል መደብ ምስክርነት እዩ እግዚአብሔር አምላኽ ብሓደን ብኻሊእን ንኩላትና ዘድሕነና ሕዝውን ከምቲ ልሙድ ብኻሊእ ጋሻ ተራኺብና ኣለና ጋሻና ዝገርም ዝደንቕን ምስክርነት ሒዞም እናመጽኦም ኣለው እስካዕ መጨረሻ ንኽጸንሑ ብስም ልዑል እግዚአብሔር አምላኽ ጻውዒትና ነቕርብ እንታይ ለኣነ ማለት እዩ ለውጥ ምስራኹ ዋ እሞ ጎይታይ ኣነ ደኣ ኣብ ገዛይ መጺኻ እኳ እዚኣ ጌርካለይስ ተፋሒኾ እንደምንም ኢለ ናፍታ ገዳምካ እንተኸይደ ደኣ ሙሉእ ብምሉእ ክትምሕረኒ እንድኻ ከይደ ብጣዕሚ እየ ልበይ ክትኮስ ይደሊ ነይሩ በቃ ክለዓለኒ እንከሎ እንኳን ምሳይ ደቂስ ዘሎ ሰብስ ጎረቤት እውን ይዝእከብ ነይሩ ሓቂ የዛረብ ዘለኹ ስለዚ ኣብ ቅድሚ እግዚአብሔር ዝዛረብ ዘለኹ ነገር እውን ስለ ዝኾነ ማለት እዩ ሕዚ ተፋሒኾ ከይደ ስንቀይ ሰብ ተሸኪሙለይ ሳንጣይ ሰብ ተሸኪሙለይ እንደምንም ኢለ ተፋሒኾ ብቻ ከም ዘይእተ የለን ብስነይን ብኢደይን ብእግረይን ተፋሒኾ ኣትየ ዝገርም ነገር ማለት እዩ ኣቲና ሓዲርና ድሕሪት ገዳም ብጣዕሚ ታሪካዊ ገዳም እዩ እንደ ኣባለ ክርስቶስ ማለት ዘይረኣየ ሰብ እንተዝሪኦ ብጣዕሚ ጽቡቕ እዩ ኣቲና ሓዲርና ኣርዮም ናቲ ገዳም ሒዞምና ኸይዶም ታሪካዊ ገዳም እዩ ብዙሕ ታሪክ ኣለዎ ታሪክ ርኢና ዜርና ድሕሪኡ ኣብኡ ዝስተሎ ሰቲና ዝስተ ኣብ ላዕሊ ወፂኻ ዝስተውነሉ ሒዝና ወፂና ብ5 ሊትሮ ሒዘ ወፅየ ታንጽባሓይታ ማለት እዩ ሒዘ ወፅየ ኮፍ ኢለና ሰተኹና ኣለኹ ፍርቃ ይገበርኩዋን ካብ ልበይ ኣብ ልበይ ብጣዕሚ ዝህውኸኒ ዝነበረ ዝረግአ ደም ጠቐር ዝመስል ደም ሌትሮ ዝኸውን ደም ወፂለ ሽዑ ማለት እዩ ታ5 ሊትሮስ ኣይወዳእሁዋን ታድሕነቱ እውን እግዚአብሔር ይመስገን ወይ 2 መዓልተይ ጸንሐትን ወይ 3 የቆጸረትን ወይ 4 የቆጸረትን ምሸት ኣትየ ንግሆ ድሒና ማለት እዩ ኣብ እንዳ ኣባለ ክርስቶስ ከምዚ ዝመሰለ ነገር ከምዚ መሰለ ተኣምራት ሪእሉ ከምዚ ዝመሰለ ጸጋውን ረኺበሉ እየ እንዳ ኣቡነ ኣባለ ክርስቶስ ማለት እዩ ቀጺለ ኣብኡ እንታይ ዝባል እምነት ይልከ ነይረ ድሓር እምነት እናተለኸኹ ቅድሚያ ዓይነይ ብመነጸር ናይ ንባብ መነጸር ገይረ እየ ዘንብብ እምበር ብዘይካ መነጸር ኣየንብብን ነይረ ድሕሪኡ ግን 3 መዓልቲ እየ ወሪዳ ኣፍታ ናይ ዓይኒ ናይ እዝኒ ትበሃል ማይ ጸሎተላ ኣይናይ ናይ ዓይነ ኣይናይ ናይ እዝኒ እኳ ይፈለጥኩ ወርሲ ኢለ እየ ውርድ ኢለ ብደናግል እዩ እውን ዝቕዳሕ ዝበሃል ይፈለጥኩን ባዕለይ ኣትየ 3 መዓልቲ ዓይነይ ግጽብ ኣቢለ ደይበ ማለት እዩ ድሕሪኡ እምነት ክልከይ ደልየ ናብ በዓታ ኣትየ ኣፍቲ ገዳም ማለት እዩ ክዳን የውፅየ ተለኽየ ሕጂ ረሲዕዮ ኩሉ ነገረይ ለቀባቢ እየ ኢደይ ዋላ ገጸይ ብምሉእ ማለት እዩ ካብኡ ግን ጸሎት ዝግበሮም መጽሓፍት እኔውኒ ኮፍ ኢለ ይውዕልን ጸሎት ክገብር እየ ናይግድን ሕጂ ብምንታይ ደኣ ንግበራ ዛ መነጸረይ ብምንታይ ከንገ ደኣ ንርኣያ ዛ ብዘይ መነጸር ብዘይ ናይ ንባብ መነጸር ከንብቦ ይክእልን ጸሎት ከብጽሕ ይክእል እንታይ እየ ዝገብሮ ኢለ ብቻ ዝኾነ ኮይኑ ታኢደይ ቁርብ ትሕጽብ ኣቢለ ኣንጽህ ኣቢለ ከምብቦ የበልኩን ስኢልካ እዩ እምበር ታዳዊተ ሽዑ ኣልዕል ኣቢለ ግልጽ ተበልኩዋ ልክዕ ከምታ ብመነጸር ዝሪኣ ሪአያ ማለት እዩ ዝገርም ነገር እየዎ እንግዲህ 3 መዓልቲ እየ ወሪደ ግጽብ ኣቢለ ዓይነይ ድሒነ ምዃነይ እውን ኣይተረድአንን ቃንዛ እውን ኣይነበረን ጥራሕ ከንብብ እየ ዘይክእል ነይረ ድሕሪኡ በታ ነገር እቲኣ ግን ብኣጋጣሚ መጽሓፈ የውፅእ ኣቢለ ብዘይካ መነጸር ተረኣይኹ መነጸር ከይገብረሉ ቀቢአ እየ ብምሉእ እዚ ኣውፅእ ኣቢለ ዛ መነጸረይ ዛ ዳዊተይ ርኢ እንተበልኩዋ ኮለሊላ ትርአ ማለት እዩ 5 መጽሓፍቲ ኣርጋኖን ዳዊት ካልኦት ኣለዉ ከም ንጸሎተ ፓርቶስ ካልኦታት ዝመሰሉ ነገራት ኣለዉ ብምሉኦም ዘም መጽሓፍትስ ኣብፂሐዮም ውዒለ ማለት እዩ
ስለዚህ ከምዚ ኢለ በአቡነ አባለ ክርስቶስ ዝድሓን ኩሉ አጋጣሚ እኒአ ማለት እዩ ብተወሳኺ ብድንገት ኢለ ሒዘ መፅየ ነይረ ናይ እዝንን ናይ ዓይንን ኣብ ዝኾነ መዓልቲ ዕዳጋ እዩ ናብ ዕዳጋ እትው ክብል ልክዕ ከምዚ መብራህቲ ትጠፍእ ኣዒንተ ይጠፍእ እዚ ክብል መቸም ሰብ ኣየኣምንን ይኸውን ግብ ይብል በቃ ኣብዛ ቅድመይ ዝኒአ ሰብስ መን ምዃኑ ኣይፈልዮን ሰብ ምዃኑ ጥራሕ ኣሎ መን እዩ ሓወይ ድዩ ጓና ድዩ ግን ኣይፈልዮን ደንበርበር እናዋልኩ ገዛ ኣትየ ፅንቃቕ ንእሽትለ ጭላጥ ተሪፈና ነይረን ካፍታ ናይ ዓይነብ ገዛ ኣብ ገዛ ኸይደ ናፍታ ናይ ሃይላንድ ንእሽተይ ሃይላንድ እያ ናፍታ መኽደና ቅድሕ እናበልኩ እዘን ዒንተይ ሰለስተ መዓልቲ ከምዚ ኣጥልቀ ውፅእ እናበልኩ ሰለስተ መዓልቲ ተጠቂመ ማለት እዩ ኣብዛ ሳልሰይቲ መዓልቲ ኖርማል ናፍታ ነበራ ተመሊሰን ዘን ዒንተይ እግዚአብሔር ይመስገን ከምዚ ዝመሰለ ድሕነት ረኺበሉ እየ እንደ አቡነ አባለ ክርስቶስ እውን ማለት እዩ ስለዚ እቶም ኣነ ዝረኸብክዎም ጸጋታት እቶም ብእግዚአብሔር ዝተገበሩለይ ነገር እዚኣቶም ይመስሉ እዚኦም መባይ ዝተገበሩ እዮም ኣብ ጥቃይ ዝነበሩ ያው እንግዲህ ባዕሎም ኣበይ ተረኺቦም ይመስክሩ ወንበር ክንደይ ተኣምራት ኣሎ ንኽትዛረቡ እውን ዘይእመን ዝመስል ነገር እዩ ዝኾነ ኮይኑ ግን ኣይኮነን እንደ እግዚአብሔርስ ሰብ እኳ የድሕን ሰብ እኳ ከድሕነን ኢልካሲ ናብ ሓኪም ይኽየድ ማለት እዩ ሓኪም እግዚአብሔር ይፈጢርዎ እቲ ካልእ እቲ ጥበብ እንተኾነ እግዚአብሔር ይፈጢርዎ ስለዚ እቲ ፍልጠት እውን ናይ እግዚአብሔር እዩ ስለዚ ዝኹሉ ኣብዛ ዓለምና ዝግበር ነገር ድማ ኣብ ትሕቲ እግዚአብሔር ስለዝኾነ ካብ እግዚአብሔር ወፃኢ ዝኸውን ነገር ስለዚ የለ እግዚአብሔር ኣሚንካ ትገብሮ ነገር ንግዚኡ እውን ኣይኮነን ብጣዕሚ ውፅኢታውን ብህይወት ክሳብ ዘለኻ ኣብዚ ምድሪ እውን ክትጥቀመሉን ክትግልገለሉን ዝግባእ ነገር እዩና ከምዚ ዝመሰለ ጸጋ ረኺበሉ ኣለኹ ማይ ጸሎት ማለት እዩ ከምቲ ዘልዎ ንሓደ ንምእማኑ ዘጽግም ማለት እዩ ንምእማኑ ዘጽግም ከመይ ይኸውን ምክንያቱ መብዛሕትኡ ሰብ ድሒነ ይብለካ እሞ ከመይ ተልካ ዕድለኛ ስለዝኾንኩ ወይ ኣጋጣሚ ድሒነ ኢሉ እቲ መንፈስ ናይ ሰይጣን እውን ነቲ ንእግዚአብሔር ኣምላኽ ክንጽውዐሉ ወይ ንጻድቃን ወይ ንድንግል ማርያም ክንጽውዕ ስለ ዘይደሊ በጋጣሚ የድሒነና ንክሽንፍኖ ዝገብርና ብዙሕ ድሕነት ኣለሞ በጋጣሚ ዘይኮነ እግዚአብሔር ኣምላኽ ሕዝውን ናብቶም ቅዱሳን ሓዲሩ ኣቦና ከም ዝገለጽኩሞ ድሕነት ይፍጽም እዩ ማለት እዩ ብዙሕ ውዕለታ እግዚአብሔር ኣምላኽ ውዒሉሎም ማርያም ጀሚሩ ካብ አቡነ እንድርያስ አቡነ ሓደራ ናይ ኣባለ ክርስቶስ ታሪክ ዘድንቕ ማለት እዩ እዚ ዝተፈላለዩ ነገራት ብሙልኡ ዝገበሮ እግዚአብሔር ኣምላኽ እሞ ሕዝውን እግዚአብሔር ኣምላኽ ኢና ንምስግን እግዚአብሔር ኣምላኽ ዝኸበረን ዝተመስገነን ይኹን ቅዱሳን ኣቦታትና እኖና ቅድስተ ቅዱሳን ድንግል ማርያም እውን ብዝተወሃቦም ጸጋን ክብርን ዝኸበሩን ዝተመስገነን ይኹኑ ኣቦና መደብና ክንውድእ ቀሪብና ኣለና መጨረሻ ትብልዎ ሓሳብ ወይ ተመስግንዎ ነገር ተሃሊኩም ወይ ትብልዎ ሓሳብ ተሃሊኩም ዕድል ክወኩሞ መደብና ክንውድእ እሺ መቸም ዘመስግኖ ሕዝውኒ ሰማይን ምድርን ዝፈጠረ ፍጥረታት ኩሉ ኣብ ባሕሪ ኣብ ምድሪ ዝነብሩ ፍጥረታትን ኩሉ ዝፈጠረ እግዚአብሔር ኣምላክ ስሙ ንዘለዓለም ካብ ኣጽናፍ ክሳብ ኣጽናፍ ካብ ምድሪ ክሳብ ሸውዓተ ሰማያት ብዝፈጠሮም ኩሎም ፍጡራት እናተባረኸ እናተቀደሰ እናተሰበኸ እናተወደሰ ይንበር ልዕሊ ኩሉን ቅድሚ ኩሉን ከምስግኖ ዝደሊ እግዚአብሔር ኣምላከይ እዩ ብተወሳኺ ከምስግና ዝደሊ ድማ ድንግል ማርያም እያ ማለት እንዲያውም ኣይነገርኳን ዝረሳዕኽዎ ሰፊሕ እውን ከምቲ ዝበልኩ ብሓደ ግዜ ተኣርየ ነገር ኣይኮነን ኩሎም ቅዱሳን ንረኽቦ ነገር ናይ እግዚአብሔር ሓይሊ እዩ ቅዱሳን ዘኽብሮም እግዚአብሔር እዩ ድንግል ማርያም ዝተወሃባ ጸጋ ናይ እግዚአብሔር እዩ ኩሉ ንሕና እንግልገለሉ ኣብዚ ምድሪ ናይ እግዚአብሔር እዩ እግዚአብሔር ንዝባረኾም ቅዱሳን ከድሕኑና ከም ዝኽእሉ ክረዱና ከም ዝኽእሉ ክሕልውና ከም ዝኽእሉ ብመጽሓፍትና እንረኽቦ ነገር እዩ ማለት እዩ ስለዚ ኩሉ ነገር እቲ ሓይሊ እቲ ጸጋ ናይ እግዚአብሔር ስለ ዝኾነ እግዚአብሔር ዝተመስገነ ይኹን ጽቡቕ ኣጋጣሚ እንተ ኣሚንና ከምቲ ንብሎ ዘለና ማለት ተዘይ ኣሚንካ ሲልካ ዕድሜኻ ልካ ኣማጨለት ተዘፍዚፍካ እንተ ትነብር ከም ቆርበት እውን ኣይትድሕንን ድሕነት ዝበሃል ነገር የለን
7 ተሓጺበ 8 ተሓጺበ ግዛዕ ምዛዕ ኣይኮነን 12 ተሓጺበ ኣይኮነን 2-3 ዓመት ተሓጺበ ኣይኮነን ነጽይኻ ምቕራብ እዩ ተዓብይ ነገር ስለዚ ነጽይኻ ምቕራብ ስለ ዝኾነ በዚኣ ዝመጽእ ሰብ ድማ ክድሕን እመቤታችን ተድሕኖ እያ ዝኣመኖ ጻድቕ የድሕኖ እዩ ዝኣመኖ መልኣኽ የድሕኖ እዩ ኩሎም መድሕንትና እዮም እሱ ክገብሩ እዩ እግዚአብሔር ንዓና ሂቡና እቶም ቅዱሳን ብምሉኦም ማለት እዩ መላእክትና መላእክታት እውን ንዓና እዮም ተፈጢሮምና ስለዚ እግዚአብሔር አምላክ ይመስገን ድንግል ማርያም ወላዲተ አምላክ እውን ሰላይና ንነብር ንሳብ ቅድሚ እግዚአብሔር ጠጠው ትብለልና በኩሉ ነገር ከይንጠፍእ ለይትን ቀትርን ነቢዓ በኽያ ሓዚና ተኪዛ አምላካት ልምን ስለና ማለት እዩ ስለዚ ዘድሕነትን ድንግል ማርያም እውን ክብርን ምስግናን ዝግባአ ቅድስትን ውድስትን ስብህትን ብርኽትን ወላዲተ አምላክ ሰአሊተ ምህረት አውራሪተ ማእትያና እመቤታችን ቅድስት ድንግል ማርያም እውን ቀጺለ ከምስግና ይደሊ ብተወሳኺ ኩሎም ቅዱሳን ከነመስግኖም ይዝግባእ ምክንያቱም ንዓና ሰውለታ እዮም ኩሎም ቅዱሳን ማለት እዩ ኩሎም ቅዱሳን ንዓና እዮም ዝነብሩ ንዓና እዮም ዝጽልዩ ንዓና እዮም ዝልምኑ ስለዚ ዘም ቅዱሳን መላእክት ይኹኑ ቅዱሳን ጻድቃን እዚኣቶም ሐዋርያት ኮነ እዚኣቶም ኩሎም ንዓና ዝደኸሙን ስለ ዝኾኑ ምስግና ይግብኦም እዩ እናበልኩ ሓሳበይ በዚ የጣናቅቕ ማለት እዩ እግዚአብሔር አምላክ የኽብረልና ኩልኩም እዚ መደብ እዚ ተከታተሉ ዘለኹም ኣሕዋትና እምነት እንተሃሊና ዋላኳ ከምቲ እግዚአብሔር አምላክ ዝብሎ ንእሽተይ እምነት እንተሃሊኩም እዚ እምባዚ ተላዒሉ ናብ ካሊእ ኺዱ ከልኩም ቦሲ እግዚአብሔር አምላክ ፍጽመልኩም ይኹን ዝበሃል ኣብ ዓራት ኮይና ንሳቀ ዘለና ዝተፈላለዩ ምክንያት ሕማም ንሳቀ ዘለና ኣሕዋት መጺና ናብ ኣቦና ኣባለ ክርስቶስ ገዳም ርኢና እቲ ጸበል ንሱ ተለኺና ክንድሕን ከም ንኽእል እዩ በቦና መልእኽቲ ብባዕሎም ዝወፅሑ ምስክርነት ዝውና ዘለው እግዚአብሔር አምላክ እዚ ፈቲዩን ፈቂዱን ድሕነት ንኽዓድለና ናብ ቅዱስ ፈቃድ ይኹነና ብኻሊእ መደብ ብኻሊእ ጋሻ ኣብ ካሊእ ግዜ እስካዕ እንራኸብ ሰሰናዩ ፍላትና ይኹን ኩሉ ድሕነትና በጋጣሚ ይኮነን ብኻሊእ ግዜ ብኻሊእ ጋሻ እስካዕ እንራኸብ ሰሰናይ ንዓኹም ሰሰናይ